ዝኸበርኩም ተኸታተልትና፣ ካብ ሰዓት 9 ዝፈለመ ኣገልግሎት ቴሌቪዥን ኤርትራ ዝፍኖ ዘሎ ዝተፈላለዩ መደባት ብምኽንያት በዓል ትንሳኤ ኢኹም ኣብ ምክትታል ትርከቡ ዘለኹም። ንሕና ድማ ብወገንና ሓደ ትሕዝቶ ኣካል ናይቲ ኣገልግሎት ቴሌቪዥን ኤርትራ ዝፍንዎ ዘሎ ትሕዝቶ መደባት ሒዝና ጋሻ ቀሪብና ኣለና። ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር ነቲ ዘይክማህ ጅግና ሓይልታት ምክልኻሉን ርሑስ በዓል እንቋዕ ኣብቅዓና ክንብል ንፈቱ። ምስዛ ዕድምቲ ጋሻ ክሳብ ፍጻሜ ናይዛ ዘተና ክትከታተሉ ድማ ብኽብሪ ኢና ንዕድም። ዕድምቲ ጋሻና ንምልላይ ዝኣክል ኣብ ኣስመራ እያ ተወሊዳ ዓብያ። ኣብ ቤት ትምህርቲ ጥልያን ካብ መባእታ ክሳብ ናይ ካልኣይ ደረጃ ተኸታቲላ፣ ከምኡ ድማ ብናይ ስነ ቋንቋ ትምህርታ ኣጽኒዓ ማለት እዩ። ምስ መበል 22 ዙርያ ድማ ናብታ መዲና መንእሰያት ዝኾነት ሳዋ ኣምሪሓ። ብድሕሪ እዚ ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ድማ ኣቐድም ኣቢላ ከም ምክትል ደቂ ኣንስትዮ፣ ኣብዚ ሕጂ እዋን ድማ ሓላፊት ዳንነት ብምዃን ትሰርሕ ዘላ እያ። ወይዘሮ ሚርያም ሃብታይ፣ ምስኣ እነካይዶ ዕላል ክሳብ ፍጻሜ ክትከታተሉ ብኽብሪ እየ ዝዕድም። ወይዘሮ ሚርያም ሃብታይ፣ እንቋዕ ደሓን መጻኺ። እንኳዕ ደሓን ጸንሑ። ኣብዚ ምጽእ ምስ በልክስ ዙርያ ተኸዲንኪ ርእየኪ። ብጣዕሚ ነዚ ክቡር በዓል ዝውክል ብምግባርክስ ኣዝዩ ደስ ኢልኒ። ኣከዳድናኺ ሓደ ካብቲ ዝምስጠኒ እዩ። ብዘይካ እዚ ናይ ኣውደ ኣመት እውን ቅድሚ ሕጂ ንምስሊ ትሽዓተ ብሄራትና ዝውክል ኣለባብሳ ርእየልኪ ኣለኹ። ካብ ምንታይ እዚ? ቅድሚኡ ግን ርሑስ ኣውደ ኣመት እሞ። ኣሜን ኣሕቢሩ። ከመይ ኣሎ በዓል? ንኹሉ ምእመናን እንኳዕ ኣብዚ ኣብቅዓና በል። በዓል ዳ ጥዑም። ጥዑም ምስ ህዝብኻ ምስ ስድራኻ ከለኻ ጥዑም እዩ። ወዳዲእኺ ጸብሒ መጺእኺ ዲኺ? ዋይ፣ የእትዮ መጺአ ጆኻ። ከይትርስዕ ንበል ድሓር ብሓንሳብ ኢና። እዚ ቀሊል። ሕራይ እስከ ብዛዕባ ኣከዳድና ማዕረ ክንደይ ክትግደሲ? ሰብ ርእይ ኣቢሉካስ፣ ብፍላይ ኣብቲ ዓበይቲ ኣጋጣሚታት ንብልሲ፣ ኣፍሪካን ድረስ እንብሎ ወይ እዚ ብናይ ኣፍሪቃ ሕብሪ ዝበዝሖ ክንርኢ ከለና ኣፍሪቃዊ ኢና ንብል። ኣባና ከዓ ዙርያ ክትርኢ ከለኻ፣ ዝኾነ ኣድርታት ክትርኢ ከለኻ ከዓኒ ካብ ነተን ብሄራት እያ ኢልካስ መንነት ወይ ናትካ መፍለጢ እዩ። ኣነ ድማ ተደጋጋሚ ከም ዝብሎ ጓል ሓንቲ ብሄር ዘይኮንኩስ ጓል ትሽዓቲኤን ብሄራት ክሳዕ ዝኾንኩ ድማ ንኹሉ ኣብቲ ኣጋጣሚታት ዘሎ ንዕኡ ወዲየ ክመጽእ እዩ ባህታ ዝፈጥረለይ ማለት እዩ። ኣብ ገሊኡ ኣኼባታት ክትርኢ፣ ኣኼባ ኣሎ ክበሃል ከሎ ኩለንተን ደቂ ኣንስትዮና ኣሎ ዝበሃል ባድላ ወድየን ክመጻ ከለዋ፣ ኣነ ድማ ዙርያይ ዓብደላ ካኒ ዝኾነ ንብሄራት ክውክለለይ ዝኽእል ዕረፍቲ ዝህበኒ ውሽጠይ ለቢሰ ከይደ ዝምችኣኒ ማለት እዩ። ሕራይ ሚርያም፣ ሕጂ ኣብ ውሽጢ ሃገር ጥራይ ዲኺ ከምዚ ኣከዳድና ትጥቀሚ ዋላስ ናብ ወጻኢ ሃገር ኣብ ዝኸድክሉ እውን እዚ ባህላዊ ትሕዝቶ ዘለዎ ኣለባብሳ ትኽደኒ ኢኺ? ኣብ ነፍሲ ወከፍ ጉዕዞይ ግድን ሓንቲ ዙርያ ኣለሃኒ። ትማሊእ እያ? እወ፣ ግድን ሓንቲ ዙርያ፣ መናዲል ኣለዋኒ በብዓይነተን፣ ከምኡ ናይ ዓብደላ ካኒ ክዳን ክህሉ ግድን እየ። ቁኖ ከምስኣ ከመይ ኢኺ ማለት ሲ ጨጉርኺ እኮ ሕጽር ዝበለ እዩ። ለንቀነ እየን ዘለዋ እዘን ፓንከር ደሓን እየን። እምበር ኣለዋ ድየን? ኣለዋ፣ ኣለዋ፣ ኣለዋ። ኣብ ናይ ዝሓለፈ እዋናት ዝነበረ ትቕነኖ ሸሊል ዝብሮኽ ከኣ ስለ ዘሎ ከኣ ገብሮ ደሓን እየ። ቁኖ እውን ደሓን እዩ የብል። ዝያዳ ግን ኣብ ከምዚ ሓጺር ጸጉሪ ርእሲ ዝያዳ ዕረፍቲ ደስ ዝብለኒ ማለት እዩ ከም ሰብ። እዛ ናብ ናይ እዝኒ እውን ንምስሊ ባንዴራ ዝውክላ ኢኺ ጌርኪ መጺኺ እሞ ጽቡቕ ኣከዳድና ክብለኪ ደሊ። የቐንየለይ። ሕራይ ሚርያም፣ እስከ ኣብ 2011 ኣብ ኤርትራ ዝተኣንገደ ቻምፒዮን ኣፍሪቃ ከም ተርጓሚት ብምዃኑ ዝኣተኽዮ ጥዑም ጥዑም ግዲ መቂሩ ኮይኑሲ፣ ክሳብ እዚ ኣብ ወርሒ መጋቢት ኣብ ጋና ዝተኣንገደ ውድድራት መላእ ኣፍሪቃ፣ ኦል ኣፍሪካን ጌምስ ኣብኡ ተሳቲፍኪ ነርኪ። ናብዚ ናይ ጋና ዘምራሕክሉ ኣብ ዓንኬል ናይ ዳንነት ምስቶም ካብ ዝተፈላለዩ ሃገራት ዝመጹ ከም ኮሚሽነር ብምዃን ኢኺ ሰሪሕክሞ። እዚ ዕድል ብኸመይ ተፈጢሩ? ጽቡቕ ሕቶ እዩ ሰሚር። እዚ ዕድል ሕጂ ዘይኮነ፣ 2019 እውን ሃገራዊ ፌደሬሽን ኣባል ናይቲ መላእ ውድድራት ናይ ኣፍሪቃ ኣብ ሞሮኮ ተኣንጊዱ ዝነበረ ኣባል ናይቲ ዓንኬል ዳንነት ክኾን ሃገራዊ ፌደሬሽን፣ ካክ ማለት እዩ፣ ንማሕበር ኮንፌደሬሽን ናይ ብሽክለታ ናይ ኣፍሪቃ ማለት እዩ። እወ፣ ማሕበር ብሽክለታ ኣፍሪቃ ንዑ ተወኪስዎ ነይሩ። እቲ ሕቶ ሕጂ ኣብዚ 2024 ድማ ሕጹያት ኣቕርቡ ተባሂሎም፣ ካብቶም ሕጹያት እውን ክብድ ዝበለ ዓይነት ኣመራርጻ ዝነበሮ ቅዲ፣ እቲ ናይ ሃገራዊ ፌደሬሽን እንኽተሎ ኣመራርጻ ተኸቲሉ ከም ሕጽይቲ ከይደ። እሱ እውን ካክ ንገዛእ ርእሱ እቲ ማሕበር ናይ ብሽክለታ ናይ ኣፍሪቃ ከዓኒ ክረቑሓኒ ክኢሉ። ኩሉ ግዜ ዝመጽእ ግን ሃገራዊ ፌደሬሽን ተፈጻሚት ኣካል ኣጽዲቓ ንዝምልከቶ ኣካል ንትህብ ማለት እዩ። ካብኡ እቲ መልሲ ይመጽእ። ሕጂ በዚ ብሕጽይቲ ናይ ኤርትራ ምስ ከድኩ እዩ ኣብኡ ዕድል ተፈጢሩለይ። ጽቡቕ። ኤርትራ ኣብዚ ሓደ ካብቲ ዓወታት ዘመዝገበትሉ እዩ ነይሩ። ዘኹርዕ ድማ እዩ። ኣብኡ ምሳኺ ዝነበሩ ካብ ዝተፈላለዩ ሃገራት እዮም። ካበይ ካበይ ዝመጹ እዮም ነይሮም? መን እዩ ናይታ ፕሬዚደንት ነይሩ ናይታ? 12 ደያኑ እንዲና ነይርና። ካብዚኦም 12 ሽዱሽተ ደቂ ኣንስትዮ ኢና። ሓሙሽተ ግብጻውያን ነይሮምና። ካልእ ሓደ ወዲ ቡርኪና ፋሶ ነይሩ፣ ናይ ናይጀርያ፣ ኣነ ንኤርትራ ወኪለ፣ ናይ ሩዋንዳ፣ ናይ ደቡብ ኣፍሪቃ፣ ናይ ሞሪሸስ ድማ ነይሮምና ማለት እዩ። ነቲ ናይቲ ውድድር ድማ ቀንዲ ተሓታቲ ወይ ፕሬሲደንት ናይ ዓንኬል ዳንነት ከኣኒ ዓብደላ ተገራራ ዝበሃል ኣልጀርያዊ፣ እሱ ከኣ ብUCI ተረቂሑ። ንሕና ከኣ እቶም ዝተረፍና 11 ደያኑ ከኣኒ ብማሕበር ብሽክለታ ኣፍሪቃ ዝተረቋሕና ኢና ማለት እዩ። ጽቡቕ። ሕጂ ኣብዚ ገለ እንታይ ኣሎ ርዲእ ከነስፍሖ ዘለና ኣብዚ ኮሚሽነር ሚርያም ኮይና ነቲ ውድድር መሪሓቶ ዝብል ኣሎ። ንስኺ ግን ምስቶም ካብ ዝተፈላለዩ ሃገራት ዝመጹ ኢኺ ብሓባር ከም ኮሚሽነራት ኮንኩም መሪሕኩሞ። ቅድሚኡ እስከ ኮሚሽነር ክንብል እንከለና እንታይ ማለት እዩ? ሕጂ ልምዲ ኣበሃህላ ኣለና። ሕጂ ኮሚሽነር ክንብል ከለና ብፍላይ ኣብ ዓድና ሓደ ዝለዓለ ደረጃ ዝበጽሐ ኮይኑ ይስምዓና። ብቋንቋ ትግርኛ ዳኛ ንብሎ፣ ብፈረንሳይ ኮሚሰር ንብሎ፣ ብእንግሊሽ ከዓ ኮሚሽነር። ዳኛ እዩ። ዳኛ እዩ። እታ ፍልልያ እንታይ እያ? ዳኛስ ብእንግሊሽ ስለ ንቕይራ ዘለና ኢና እምበር ልክዕ ኣለኻ ኮሚሽነር ሚርያም ይብሉኻ፣ ናይቲ ቦታ እዩ። ግን ዳኛ ማለት እዩ መወዳእትኡ። ብትግርኛናስ ዳኛ እዩ። ኣብኡ እውን እዚ መረዳእታ ዝያዳ ተድልያ ከዓኒ ኣብ ዝተፈላለዩ ወላ እቲ ማሕበራዊ መራኸቢታት ዝነበረ ውድድር መሪሓ ተባሂሉ። ነቲ ውድድር ዝመርሖ ዝለዓለ ተጸዋዒ ከምዚ ኣቕድም ኣቢለ ዝበልኳ ዓብደላ ተገራራይ፣ ኩላህና ግን ኣባላት ዓንኬል ዳንነት ስለ ዝኾንና ኣእጃምና ንዓዪ ማለት እዩ። ምኽንያቱ ሓደ ዳኛ በይኑ ውድድር ከካይድ ኣይክእልን እዩ። እቶም ዲያኑ ንበሃል ብልሙድ ኣጸዋውዓ ናይ ቋንቋ ብሽክለታ ከዓኒ እቶም ኮሚሳር ፓነል ንበሃል ማለት እዩ። ኩላህና ነናህና እጃም ምስ መጸ እዩ ሓደ ውድድር ብዲያኑ ተመሪሑ ንብል። ሕጂ እቲ ዝለዓለ ተጸዋዒ ናይቲ ውድድር ወይ እቲ ውድድር መሪሕዎ እንብሎ እቲ ኣልጀርያዊ ዓብደላ ተጋራራይ፣ ሚርያም ካብ ኤርትራ ከዓኒ ኣባል ዓንኬል ዳንነት ምስቶም ካብ ዝተፈላለዩ ሃገራት ዝመጹ ተሳቲፈን ማለት እዩ። ጽቡቕ። ውዕሎ ጋና እሞ ከመይ ነይሩ? ጥዑምን ከቢድን። ሕራይ፣ ጥዑም ጽናሕልና፣ እቲ ክብደቱ እንታይ ይኸውን? እቲ ክብደቱ እንታይ እዩ? ንፈለማ ኢና ካብ ኤርትራ ንወጽእ ዘለና። ኣብ ኤርትራ ሲ ተኣንጊዱ ዝነበረሉ ኣብ 2018 ዋንጫ ኣፍሪቃ ንፈለማ ኣብ ዝተገብረሉ ኣብ ኤርትራ ሓደ ናትኩም ወኪል ወይ ዳኛ ናይ ኤርትራ ምስ ተባህለ ኤፍሬም ኣብርሃም ናይ ሽዑ ሓላፊ ዳንነት ወዲ ፎርኖ ማለት እዩ። እሱ ናይ ኤርትራ ወኪል ኮይኑ ነይሩ። ካብ ኤርትራ ዳኛ ንክንወጽእ ግን ናይ ፈለማ ኢና ዕድል እዩ። በዚ ኣጋጣሚ ድማ ንሃገራዊ ፌደሬሽን ነዚ ዕድል እዚ ክኸፍቱለይ ብምኽኣሎም፣ ከምኡ ንኮሚሽን ባህልን ስፖርትን ኣብ ኣዝዩ ሓጺር ግዜ ክንድዚ በቃ ኣብ ናይ 0 ሰዓት ክንዱ ዕድል ክፈጥሩለይ ስለ ዝኸኣሉ ነዘን ክልተ ትካላት እምብዛ እየ ዘመስግነን ማለት እዩ። ኣብኡ ምስ መጻኻ ምስ ኣተኻ ግን ኣብ ዓመት ካብ 15 ክሳዕ 20 ውድድራት ዘካይዱ ዲያኑ ኢኻ ትበል ትረኸብ። ኤርትራ ከ እንድሕርና እታ ብሃገር ደረጃ ንገብራ ዝዓበየት ሃገራዊ ውድድርና እታ ሻምፒዮን ኤርትራ እያ። ኣብ ትሕቲኡ ዘሎ ከዓ ሻምፒዮን ማውንቴን ባይክ ንብል፣ ናይ ዩዝ እናበልና እውን ንኸዶ ኢና። ሕጂ ክልተ ውድድራት ኣብ ዓመት እነካይድ። እዚ ሕጂ እዘን ውድድራት ዝጠቕሰን ዘለኹ ብፍላይ ናይ ሻምፒዮን ኤርትራ ምስቲ ሃገራዊ ውድድር ቅርበት፣ ምስቲ ኣህጉራዊ ውድድር ወይ ብናይ UCI መለክዒ ቅርበት ዘለዎ ውድድር ስለ ነካይድ እየ። እቲ ዞባዊ ውድድራት እቲ ካልእ ምስ ኩሉ ዘለዎ ክባደትን ሃጓፋትን ኣብ ግምት ኣእቲኻ ማለት እዩ። ንዕኡ ዘይኮነሲ ነቲ ኣህጉራዊ ውድድራት፣ ኣህጉራዊ ውድድር መለክዒ ሒዙ ዝመጽእ እቲ ሻምፒዮን ኤርትራ እዩ። ሕጂ ኣብ ከምዚ መጺኻ ምስቶም ከምዚ ዝብል ኢንተርናሽናል ውድድራት ዝመርሑ ኣብኡ ክትመጽእ ከለኻ ዓቢ ዕድል እዩ ነይሩ። እቲ ቋንቋ ግን ኣብኡ ስለ ዝጸንሐ፣ ካብቲ ጥዑም ዝገበሮ ክብል እኽእል ማለት እዩ። ጽቡቕ። ሕራይ፣ እንታይ ኣሎ ሕጂ ከምዚ ዝገለጽክዮ ካብ ኤርትራ ወጻኢ ኣብ ዝተኻየደ ናይ ዳንነት ዕዮሲ፣ ሚርያም ፈላሚት ኤርትራዊት ኢኺ። እንታይ ከ ኣሎ መስለኪ ምስ 8 መጋቢት ዝተኣሳሰር ድማ፣ ብጣዕሚ ኢኺ ትፈትውያ እታ ዕለት እቲኣ። እዚአን ኣጋጣሚታት ከመይ ትብልየን ትኽእሊ? ልክዕ፣ 8 መጋቢት ከም ማንም ጓል ኣንስተይቲ ይፈትዋን የኽብራን እታ ዕለት እቲኣ። እዚኣ ግን ፍልይቲ ዝገብራ ልክዕ 8 መጋቢት ጋና ኣትየ። ኤርትራ ንኣህጉራዊ ውድድራት እተወከለትላ ጓል ኣንስተይቲ ኮይና። ተሓቢነ። እምብዛ እየ ተሓቢነ። በቃ እታ ዕለት እቲኣስ ፍልይቲ እያስ፣ ዕዮይ ክጅምር ከለኻስ ብንግሆስ ካበየነተን ሃገር ኢኺ እያ እታ ቀዳመይቲ ሕቶ መፅያትኒ። ካብ ኤርትራ ኢለ ምስቶም ዲያኑ ምስ ተራኸብና። ሕጂ እታ ዕለት እቲኣስ ካብ ኩለን ኣጋጣሚታት ናይ 8 መጋቢት ፍልይ ዝበለትን እምብዛ ደስታ ትህበኒ ፍጻሜ እያ ማለት እዩ። ጽቡቕ፣ እንቋዕ ሓጎሰኪ። የቐንየለይ። ሕራይ፣ ሚርያም፣ ኣብ መጀመርያ እዚ ናይ ስፖርታዊ ንጥፈታትኪ ምስ ናይ ቅድድም ብሽክለታ ዝተኣሰር ኣብ ፌደሬሽን ቅድድም ብሽክለታ ዞባ ማእከል ኣብ ምክትታል ደቂ ኣንስትዮ ኢኺ ተመሪጽኪ። ብድሕሪኡ ኣብ ዝሰዓበ ድማ ኣብ ሃገራዊ ፌደሬሽን ድማ ከም ምክትታል ደቂ ኣንስትዮ ኢኺ ቀጺልኪ። ኣብዚ ሕጂ እዋን ድማ ከም ዳንነት ብምዃን ተወዳዲርኪ ትሰርሕሉ ድማ ኣለኺ። እስከ ኣብ ኤርትራ ኣብ ዝተኻየዱ ውድድራት ከም ናይ ሬድዮ ቱር ከምኡ ድማ ከም ኮሚሽነር ብምዃን መሪሕኪ ኣለኺ። እዚ ናይ ኤርትራ ውድድራት ዝነበረ ከመይ ተመክሮ ሓጊዝኒ ትብሊ? ብዓቢኡ ክመጽእ ከለኹ እቲ ብ2011 ከም ተርጓሚትን መራሒት መደብ ክመጽእ ከለኹ ናይ ብሽክለታ ኣፍልጦ ኣይነበረንን። ሕጂ ተደጋጋሚ ብሎ ዋላ ሓንቲ እየ ዘይፈልጣ እታ ብሽክለታ ነይረ። ክልተ መንኮርኮር ዘለዋ እናበልኩ ዋላ ሓንቲ ኣብኡ ምስ መጻኹ እዞም ቲፎዞ እንታይ እዮም እዞም ደገፍቲ ዝብል ዝነበርኩ ሰብ ኣብዚ እዋን እዚ እንታይ ተቐይረ ኣለኹ ትርኢ ኣለኻ። ኣብ 2013 ግን ነጥባ መቐይሮ ናይ ህይወተይ ዝነበረታ ንዙር ኤርትራ ክወዳደር ክሳተፍ ስለ ዘይከኣልኩ ከም ሬድዮ ቱር፣ በዚ ኣጋጣሚ ድማ ሬድዮ ቱር ክንብል ከለና ኣብቲ ናይቲ ፕሬዚደንት ናይ ዲያኑ ኮይኑ ሓበሬታ ናይቲ ውድድር ዘመሓላልፍ ኣካል ማለት እዩ፣ ከም ኦፕሬተር እንብሎ ብቐጻሊ ነቲ ውድድራት እንታይ የጓንፍ ኣሎ ዝሕብር፣ ተቐዳደምቲ ዝኾነ ሓገዝ እንድሕር ኣድልይዎ ዝጽዋዕ ኣካል እዩ። ግዜ ክንደይ ተሃሪሙ ኣሎ፣ እቲ ፍልልያት ኩሉ ዝነግር ኣብኡ እሱ እቲ ሰብቲ ሬድዮ ቱር ኣናውንሰር ንብሎ ማለት እዩ። ሕጂ ኣብ 2013 ኣብታ ናይ መወዳእታ መዓልቲ ዝነበረት ኣብ ናይ ሕንጻጽ ዘይምርድዳእ ኣብ መንጎ እታ ኣህጉራዊት ዳኛን እቶም ኣባላት ዳንነትን ብልጽቲ ዳኛ ክተፍሪ ምዃና ክትርኢ ኣለዋ ኢለ ብትምክሕቲ እየ መጽዮ። ኤርትራስ ብሉጻት ክተፍሪ ከም ትኽእል ኢዛበል ክትርኢ ኣለዋ፣ ዓለም ክትፈልጥ ኣለዋ ኢለ እየ ጀሚረዮ። ኣብ ከምዚ ኣጋጣሚ ግን ወላ ሓንቲ ስለ ዘይፈልጥ ዝነበርኩ ዳንነት ክሓትት ከለኹ እንደገና ከዓኒ ኣባል ፌደሬሽን ክትኮኒ ኣለኪ ዝብል መልሲ ስለ ዝተዋሃበኒ ንዞባ ማእከል ኣምሪሐ። ሰናይ ኣጋጣሚ ኮይኑ ከዓኒ ዞባ ማእከል ምርጫ ነይሩ፣ ምክትታል ደቂ ኣንስትዮ ኮይነ መጽየ። ኣብ ዞባ ማእከል ዝነበርክወን ብልክዕ ኣነ ከም ግለሰብ ዝተጸረብኩለን እዋናት እየን። ውድድር ዞባ ማእከል ብብዝሒ ኣሎ። እወ፣ ንሚርያም ነዛ ኣብዚ እዋን እዚ ዘላ ዝጸረባ ውድድራት እንታይ እዩ ተልካ፣ ኣብ ትሕቲ ጽላል በዓል ባባ የማነ ነጋሲ ማለት እዩ፣ ኦሎምፒካዊ ተቐዳዳማይ፣ ኣቦ ኩሉ ደጋፊ ኮይኑ ኣብኡ ከም ፕሬዚደንት ስለ ዝነበረ ምሳና ውድድራት ዞባ ማእከል ጸሪቡኒ እዩ። ዞባ ማእከል ከም ምክትታል ደቂ ኣንስትዮ ነይረ። እቲ ዝሓየለ ክፋለይ ከዓኒ ኣብ ናይ ዳንነት ኣብ ሽዑ ወዲ ፎርኖ ኤፍሬም ኣብርሃም እዩ ሓላፊ ዳንነት ነይሩ። ብዙሕ ተሞኪረ። ስለዚ ዞባ ማእከል እዩ ንሚርያም ክሰርሓ ክኢሉ። ኣብ ዞባ ማእከል እየ ከዓ ተጸሪበ መጽየ ማለት እዩ። እቲ ውድድራት ናይ ዞባ ማእከል ናይ ብሓቂ እዩ ዝሰርሓካ። ቀጻሊ ውድድራት ኣሎ፣ ቀጻሊ ዕቤት ኣሎ። ጥራይ እንታይ እዩ ዝሕግዘካ? እንታይ ክትገብር ኣለዋ ሚርያም እንድሕር ካብ ልዕሊ እቲ ውድድር ሕጋጋት ክትፈልጥ ኣለዋ። እንታይ ዓይነት ኣካይዳ ኣሎ? ምስቲ ኣብ ሓደስቲ ሕጋጋት ናይ UCI ክትስጉም ነይርዋ ማለት እዩ። ሶስ ኣዝዩ ሓጊዝኒ ንዓይ ውድድራት ዞባ ማእከል። እንታይ ኣላ ሚርያም፣ ኣነ ኣብ ውድድር ኣብ ዝካየደሉ ናይ ቅድድም ብሽክለታ ኣብ ሃገርና ሲ ይዕዘበኪ እየ። ከምዚ ኣብ ግዜ ውድድር ኣብ መኪና ብምዃን ቀጻሊ ብላዕሊ ትረኣዪ ኢኺ። ስለምንታይ እዩ? እቲ ስራሕ ድዩ ዝጠልቦ ኮይኑ ዋላስ ካብ ምንታይ? ቀጻሊ ኣብ ላዕሊ ሳለኺ። ልክዕ። ካብ ውሽጢ ብላዕሊ ዝወፀ በዝሕ። ዝያዳ ምቹእነት ነቲ ትዕዝብቲ ናይቲ ውድድር ኣለና። ኣብ ገሊኻ ቴክኒካዊ ኣጋጣሚ፣ ቴክኒካዊ ጉዳያት የጓንፈካ እሞኒ ሙሉእ ሓበሬታ ናይቲ ውድድር ክመፀካ ስለ ዘይክእል ነቲ ዘለኻዮ ቦታ እውን ሰብ ተኪእካሉስ ናብ ካልእ ከይድካ ውድድራት ክትርኢ እቲ ኩነታት፣ ምክንያቱ ግቡእ ሓበሬታ ኣይመፀካን። ብላዕሊ እውን ክትወፅእ ከለኻ ከዓኒ ሓደ ካብቲ ዝጠልቦ ናይ እቲ ዳንነት ተን መኻይን እንታይ እዩ? ሳንሩፍ ዘለወን ወይ ብላዕሊ ክፋት ዘለወን እዩ። እዚ ከዓ ነቲ ዳኛ ንቕድሚት ንድሕሪት ሙሉእ ምቁፅፃር ናይቲ ውድድር ክህልዎ እዩ ዘኽእል ማለት እዩ። ብላዕሊ ክወፅእ ከለኹ ከዓኒ ሙሉእ ውድድር ይከታተል ማለት እዩ። ኣነን ደቀይን ኣብ ማኪና ምስ ኣተና ኣብ ገሊኡ ሙሉእ ትዕዝብቲ ኣይረክብን። ሕጂ ብላዕሊ ወፂኻ ናይ ምክትታል ልምዲ ኣለኒ ማለት እዩ። ካብኡ ንላዕሊ ግን እቲ ክትሪኦ ከለኻ ላዕሊ ወፂኻ እንታይ ትዕዘብ እዩ እቲ ዘገድስ። ላዕሊ ወፂኻ ብቕድሜኻ ዘሎ ትሪኦ፣ እቲ ብድሕሬኻ ዘሎ ኮንትሮል እናገበርካ ወይ እንዳተቋፃፀርካ ንክትሰርሕ እቲ ስራሕ እዩ ናብ ከምኡ ዝደፋፍኣካ ማለት እዩ። ፅቡቅ። እስከ ሚርያም፣ ኩሉ ግዜ ኣብ መስርሕ ናይ ሓደ ትደልዮ ዕላማ ኣብ ጉዕዞኻ ብድሆታት የጋጥሙኻ እዮም። ነዚ በፂሕክዮ ዘለኺ ደረጃ ንምብፃሕ ዘጋጥሙኺ ብድሆታት ኣለዉ ዶ? መሊኦም። ገለ ካብኣቶም? ይቕሬታ። መሊኦም። ብዓብዩ እቲ ቀዳማይ ብድሆ ዝነበረኒ ብብሽክለታ ኣይመፀኹን። ተቐዳዳሚት ብሽክለታ ኣይኮንኩን። እቲ ቀዳማይ ክመፀኒ፣ እቲ ክጅምሮ ከለኹ እውን ብምሉኦም ደቂ ተባዕትዮ እዮም ነይሮም ኣብ ከባቢ። ናይ ደቂ ተባዕትዮ ዓውዲ ስለ ዝኾነ፣ እሞ ከዓ ብሽክለታ ተቐዳዳሚት እውን ስለ ዘይነበርኩ፣ እምብዛ ከቢድ እዩ ነይሩ። ክሳዕ እዚ እዋን እዚ እውን ከምኡ እዩ ዘሎ። ግን ቁሩብ ሓደ ወይ ክልተ ስጉምቲ ንቕድሚት ዶ ኮን ከይደስ ደሓን ኣረዳድኣ ክፈጥረሉ ክኢለ እብል ማለት እዩ እምበር ዘሎ እዩ። መስገደል ብፍላይ ካብ ኣነ ብሽክለታ ኣብ ዝመጻእኩሉ እዘን ዝሓለፈ 10 ዓመት ኣዕሪፉኒ ይፈልጥን እዩ። ግን ይሓልፎ ከ ኣለኹ እግዚኣብሔር ይኽብል ማለት ኣሎ። እቲ ጓል ኣንስተይቲ ኮይንካ፣ በዓልቲ ሓዳር ኮይንካ፣ እወ። ኩሉ ትመጽእ ኣደ ቆልዓ ኮይንካ ክኾነልካ ዝኽእል ሲ ማዕረቶም ደቂ ተባዕትዮ ክትጎይ ኣለካ። ውድድራት ክተብኩር የብልካን። ዙር ኤርትራ ሲ ምስኦም ኢኻ ትወፍር። 2016 እዩ ወላ፣ እወ፣ 2016 በይነይ ጓል ኣንስተይቲ ነይረ። ኣብቲ ናይ ዙር ኤርትራ ማለት እዩ። ካብቶም ናይ ዳንነት ክንወፍር ከለና ወላ 2017። ሕጂ ማዕሪኦም ክትስጉም ኣለካ። ቅድመይ ብሽክለታ ስለ ዝፈልጥዋ ከርክቦም ኣለኒ። እሶም ሓንቲ ከጽንዑ ከለዉ ኣነ ክልተ ሰለስተ ከጽንዕ ኣለኒ። ምኽንያቱ ብሽክለታ እንታይ ምዃና ፈልጥዋ እዮም ብጾተይ። ኣነ ኸኣ ኣይፈልጣን ስለ ዝኾንኩ ነታ እሶም ከም ተቐዳደምቲ፣ ከም ነበር ተቐዳደምትን ኣብቲ ብሽክለታ ከም ዘለውን ንዖም ሲ ቁሩብ ከርክቦም ኣለኒ ዝብል ካብ ዜሮ ስለ ዝተበገስኩ ብዙሕ ናይ መጽናዕቲ ግዜ ሓሊፉ እዩ። ብዙሕ ግዜ ሓቲቱኒ፣ በቃ ልዕሊ ዓቐን ኣሎ ከኣኒ። ይቕጽል ኣሎ። ይስሕቅ ኣሎ ከኣኒ። ጽቡቕ። ሚርያም፣ ኣብ ቋንቋ ጽቡቕ ምልከት ኣለኪ። እወ። ፍሬንች፣ ስፓኒሽ፣ ጥልያን፣ እንግሊዝ፣ እወ። እዛ ንዕለላ ዘለና ትግርኛ ኣለዋ። ትግርኛ። ሓሙሽተ ቋንቋ ቀሊል ኣይኮነን። ሓሙሽተ ሰብ ኢኺ ማለት እዩ። እዚ ኣብ ዓውዲ ቅድድም ብሽክለታ ወይ እንታይ ጸጋ ፈጢርለይ ወይ እንታይ ጠቒሙኒ ትብሊ? ሓጊዝክ ዶ ኸ? እወ፣ ረብሓ እዩ። እዚ ንወለደይ ከመስግን ደሊ፣ ምኽንያቱ እቲ ተፈጢሩለይ ዘሎ ባይታ ሲ ሳሎም እዩ፣ ብፍላይ ነደይ ማለት እዩ። ኣጆኽ እናበለት፣ ድሕሪ መስዋእቲ ቦይ ሲ ኣጆኽ እናበለት ኣየዕረፈትን ክሳዕ እዛ ደቂቕ እዚኣ። እዚ ቋንቋታት፣ ይቕሬታ፣ እዚ ቋንቋታት እዚ ውድኦ ክፈልጦ ከሎ ከዓኒ ብስነ ቋንቋ ስለ ዝተመረቕኩ ኣብ ዝወዳእኩ ኣብ ቤት ትምህርቲ ጥልያን። ኣብ ብሽክለታ ግን ሓደ ካብተን ምንጪ ዓወተይ ዝኾነ ከኣ እሱ እዩ። ምኽንያቱ እተን ክልተ ፈረንሳይን እንግሊሽን እተን ቀንዲ እተን ወግዓውያን ቋንቋታት ናይቲ ማሕበር እዩ፣ ናይ ኣህጉራዊ ናይ ብሽክለታ ማለት እዩ፣ ናይ UCI እሱ እዩ። ወላ ስፓኒሽ ኣሎ። ንዓይ ግን ዓቢ ረብሓ ኮይኑኒ ማለት እዩ። ኣብ ዝኸዶም ኣህጉራውያን ውድድራት ሲ ኣይትሽገርን። ብዓብዩ ኣብዚ ናይ ጋና ዝነበርናስ ሰለስተ ኣብቲ ዳንነት ካብቶም 12 ሲ ቋንቋ ፈረንሳ ዝዛረቡ ነይሮምና፣ ቋንቋ እንግሊዝ ዝዛረቡና ነይሩ፣ ዓረብ ከዓ ዝዛረቡ ነይሮም። ኣብ ናይ ጋና እዩ። ኣብ ናይ ጋና። ሕጂ ምስቶም ፈረንሳይን እንግሊሽን ዝዛረቡ ሲ ከም ተራ ክንዛረብ ንኽእል ነርና ማለት እዩ። ብዓብዩስ ዓቢ ረብሓ እዩ ንዓይ ማለት እዩ። ካብቲ ምስጢር ዓወተይ ሲ እቲ ምልከት ቋንቋታት እዩ ነይሩ። ሕጂ እቲ ናይ ደገ ጥራይ ዘይኮነ ከዓኒ ናብ ናይ ውሽጢ ዓዲ እውን ማዕቢለ ስለ ዘለኹ ትግረ ጀሚረ ኣለኹ ቁሩብ። ኦ፣ ጽቡቕ ሕራይ። ከም ረብሓ ኢለ ዝቖጽሮ ማለት እዩ። እሱ እውን ኣብ ሓደ ኣጋጣሚስ ኣብ መታሕት ኣብ ዝኸድኩሉ ወላ ኣብዚ ቋንቋ ትግረ ዝወዳደርሉ ዘለዎ ቦታ ሲ ክፍትኖ እየ። ናይዚ መምህረይ ከዓ ፈሪዳ ድግለል እያ በዚ ኣጋጣሚ። ጽቡቕ። ሕጂስ ወላ ነቲ ናይ ደገ ጥራይ ዘይኮነ ናብቲ ናይ ውሽጢ ዓዲ እውን ከመይ ጌርና ነማዕብሎ እውን ምኽንያቱስ ትግርኛ ተዛራባይ ጥራይ ድዩ ከምኡ ክኸውን ዘለዎ ወይስ ክነብል ሓደ ትግረ ምጽእ ኢሉ ኣብ ካልእ ቦታ ክገብረሉ ክእል እዩ። ሕጂ ነቲ ናይ ውሽጢ ዓድና እውን ሲ ዝያዳ እንዳዓየና ክንከይድ ኢና ማለት እዩ። ጽቡቕ ሚርያም። ሕራይ ሚርያም፣ ኣብዚ ሕጂ እዋን ኣብ ሓላፊት ዳንነት ብምዃን ክትሰርሒ ዘለኺ። ግን ብሓፈሽኡ ክንሪኦ ከለና ደቂ ኣንስትዮ ኣብ ዓውዲ ቅድድም ብሽክለታ ኣብ ዳንነት ኢልካ ዋላ ኣብቲ ቴክኒክ የለዋን ክትብል ዘድፍረካ እዩ። ኣብዚ ዘሎ ትዕዝብቲ እንታይ ትመስል? ካልኣይ ከዓ ደቂ ኣንስትዮ ኣብ ምፍራይ ከመይ ኢና ዘለና? እወ፣ እንታይ እዩ እቲ ናይ ደቂ ኣንስትዮ ኣብቲ ብሓፈሻ ኣብ ኩለን ዓውድታት ክንርኢ ከለና ሕመቕና እዩ፣ ናይተን ደቂ ኣንስትዮ ሕመቕ እዩ። መንግስቲ መሰል ንኩላህና ሂቡና እዩ። ነተን ደቂ ኣንስትዮስ ማዕረቶም ደቂ ተባዕትዮስ ማዕረ መሰል ኣለና ኣብ ሃገርና። ንሕና ግን ብጣዕሚ ኢና ሓሚቕና ዘለና ማለት እዩ። እተን ደቂ ኣንስትዮ መሰልና ኣሎ፣ እቲ ኣብ ቦታና ኣቲናስ ክንወዳደር ንኽእል ኢና። ኣነ ክልተ ግዜ ኣብ ዞባ ማእከል ናይ ምክትታል ደቂ ኣንስትዮ ነይረ፣ ንሃገራዊ ፌደሬሽን ከም ምክትታል ደቂ ኣንስትዮ። ናብ ናይ ቴክኒክ ክመጽእ፣ ናብ ናይ ዳንነት ክመጽእ ከለኹ ዘይቀበሎ ሰብ በዝሕ ነይሩ ካብቲ ዝቕበሎ። ግን ንምንታይ እንድሕርካ ትፍትን ትኣትዎ ከዓኒ ዓቕሚ ሃሊካ ክተምጽኦ ክትክእል ኣለካ። ሕጂ እቲ ቀንዲ ናይዚ ጉዳይ እንታይ እዩ? ንሕና ናይተን ደቂ ኣንስትዮ ሕመቕ እዩ። ክንዓብየሉ ክንክእል ኣለና፣ ክንሰርሓሉ ከዓ ክንክእል ኣለና። ስለ ዘይንሰርሓሉ ኢና ካብ ከምዚ ደረጃ እዚ ዋሕዲ ደቂ ኣንስትዮ ዘሎ እምበር፣ ደቂ ኣንስትዮ ንሃገር ዘፀውዓ ዘለዋ ማዕረቶም ደቂ ተባዕትዮ ኮይነን ነታ ባንዴራ ክንበልብላ ዘኽእለንሲ ደቂ ኣንስትዮ እውን ወፍራ እኮ ኣለዋ። ስለምንታይ ግን ኣብቲ ካልእ ቴክኒካዊ መዳይ እንድሕር ኢልና እተን ኣብቲ ቦታ ዘለና ከምቲ ዝግባእ ስለ ዘይንሰርሓሉ ዘለና እዩ። ኣብ ናይ ብሽክለታ ክንመጽእ ከዓኒ ዝሓለፈ ከባቢ 10 ዓመት ኣነን ብጸይተይ ርግኣት ኢና። ርግኣት ኣብዚ እዋን እዚ ሓላፊት ምክትታል ደቂ ኣንስትዮ ኣብ ሃገራዊ ፌደሬሽን ብሽክለታ ኣለና። ኣዘለ ክልቴና ጥራይ ኢና ነዊሕ ዓመታት ሃገራዊ እንድያኑ። ኣብዚ እዋን እዚ ግን በይንና ኣይኮናን ዘለና። ንፉዓት ዝኾና ሓሙሽተ ደቂ ኣንስትዮ ኣለዋና ማለት እዩ። ከምዚ ደሓን ኣብ ስእሊ እውን ክርእይዎ እዮም፣ ኣብቲ ስልጠና እውን ምስ ኣደ ቆልዑት ብምዃን ዝሰርሓ ኣለዋ። ንስኺ እውን ስልጠና ዝሃብክሉ መባእታዊ ናይ ዳነት ኣሎ። እስከ ሚርያም፣ ናብ ክንደይ ሃገራት ኣምሪሕኪ? ናብ ሓሙሽተ ኣለዋ ክሳብ። እወ፣ ናብ ዛምቢያ ንኮሚቴ ኦሎምፒክ ኤርትራ ወኪለ ብ 2016፣ ከምኡ ናብ 16 ካብ ዛምቢያ ምስ መጻኹ ድማ ንቀጠር ኣምሪሐ ማለት እዩ። ከም ኣላይት ሃገራዊት ጋንታ ደቂ ኣንስትዮ። ኣብ ሞሮኮ ድማ ንውድድራት መላእ ኣፍሪቃ 2019 ዝነበረ ናይ ብምልእታ ሃገራዊት ጋንታ ናይ ደቂ ተባዕትዮን ደቂ ኣንስትዮን ከም ጠርናፊት ከይደ። 2023 ይቕሬታ ዓሚ ኣብ ዙር ሩዋንዳ ድማ ጠርናፊት ሃገራዊት ጋንታ፣ ሎም ዓመት ድማ ከም ዳኛ ኮይነ ወፊረ ማለት እዩ። ናብ ወፃኢ ሃገር ከድኪ፣ ዘሕብነኪ እንታይ ኣሎ? ኤርትራዊት ምዃነ። ሕራይ፣ እስከ ሓንቲ ኣላ ኣብ ጋና ኣብ ዝተኣንገደ፣ እንታይ ኣላ ካብ ናይቲ ሰብ ውዕሎ ዝነበሩ ሃገራዊ መዝሙር ኣብ ምዝማር ሓቢርኪ ምስቶም ተፃወቲ ዘሚርኪ መወሰድኻ? ተዋሃበኒ ንዞባ ማእከል ኣምሪሐ። ሰናይ ኣጋጣሚ ኮይኑ ከዓኒ ብዞባ ማእከል ምርጫ ነይሩ፣ ምክትታል ደቂ ኣንስትዮ ኮይነ መፅየ። ኣብ ዞባ ማእከል ዝነበርክወን ብልክዕ ኣነ ከም ግለሰብ ዝተፀረብኩለን እዋናት እየን። ውድድር ዞባ ማእከል ብብዝሒ ኣሎ። እወ፣ ንሚርያም ነዛ ኣብዚ እዋን እዚ ዘላ ዝፀረባ ውድድራት እንታይ እዩ ተልካ፣ ኣብ ትሕቲ ፅላል በዓል ባባ የማነ ነጋሲ ማለት እዩ፣ ኦሎምፒካዊ ተቐዳዳማይ፣ ኣቦ ኩሉ ደጋፊ ኮይኑ ኣብኡ ከም ፕሬዚደንት ስለ ዝነበረ ምሳና ውድድራት ዞባ ማእከል ፀሪቡኒ እዩ። ዞባ ማእከል ከም ምክትታል ደቂ ኣንስትዮ ነይረ። እቲ ዝሓየለ ክፋለይ ከዓኒ ኣብ ናይ ዳንነት ኣብ ሽዑ ወዲ ፎርኖ ኤፍሬም ኣብርሃም እዩ ሓላፊ ዳንነት ነይሩ። ብዙሕ ተሞኪረ። ስለዚ ዞባ ማእከል እዩ ንሚርያም ክሰርሓ ክኢሉ። ኣብ ዞባ ማእከል ኢኻ ተፀሪበ መፅየ ማለት እዩ። እቲ ውድድራት ናይ ዞባ ማእከል ናይ ብሓቂ ዝሰርሓካ። ቀፃሊ ውድድራት ኣሎ፣ ቀፃሊ ዕቤት ኣሎ። ጥራይ እንታይ ዝሕግዘካ፣ እንታይ ክትገብር ኣለዋ ሚርያም እንድሕር ካብ ልዕሊ እቲ ውድድር ሕጋጋት ክትፈልጥ ኣለዋ። እንታይ ዓይነት ኣካይዳ ኣሎ፣ ምስቲ ኣብ ሓደስቲ ሕጋጋት ናይ UCI ክትስጉም ነይርዋ ማለት እዩ። ሶስ ኣዝዩ ሓጊዙኒ ንዓይ ውድድራት ዞባ ማእከል። እንታይ ኣላ ሚርያም፣ ኣነ ኣብ ውድድር ኣብ ዝካየደሉ ናይ ቅድም ብሽክለታ ኣብ ሃገርና ሲ ይዕዘበኪ እየ። ከምዚ ኣብ ግዜ ውድድር ኣብ መኪና ብምዃን ቀጻሊ ብላዕሊ ትረኣዪ ኢኺ። ስለምንታይ እዩ? እቲ ስራሕ ድዩ ዝጠልቦ ኮይኑ ዋላስ ካብ ምንታይ? ቀጻሊ ኣብ ላዕሊ ሳለኺ? ልክዕ። ካብ ውሽጢ ብላዕሊ ዝወፀ በዝሕ። ዝያዳ ምቹእነት ነቲ ትዕዝብቲ ናይቲ ውድድር ኣለና። ኣብ ገሊኻ ቴክኒካዊ ኣጋጣሚ፣ ቴክኒካዊ ጉዳያት የጓንፈካ እሞኒ ሙሉእ ሓበሬታ ናይቲ ውድድር ክመፀካ ስለ ዘይክእል፣ ነቲ ዘለኻዮ ቦታ እውን ሰብ ተኪእካሉስ ናብ ካልእ ከይድካ ውድድራት ክትርኢ እቲ ኩነታት፣ ምክንያቱ ግቡእ ሓበሬታ ኣይመፀካን። ብላዕሊ እውን ክትወፅእ ከለኻ ከዓኒ ሓደ ካብቲ ዝጠልቦ ናይ እቲ ዳንነት ተን መኻይን እንታይ እዩ? ሳንሩፍ ዘለወን ወይ ብላዕሊ ክፋት ዘለወን እዩ። እዚ ከዓ ነቲ ዳኛ ንቕድሚት ንድሕሪት ሙሉእ ምቁፅፃር ናይቲ ውድድር ክህልዎ እዩ ዘኽእል ማለት እዩ። ብላዕሊ ክወፅእ ከለኹ ከዓኒ ሙሉእ ውድድር ይከታተል ማለት እዩ። ኣነ ንድቀይን ኣብ ማኪና ምስ ኣተና ኣብ ገሊኡ ሙሉእ ትዕዝብቲ ኣይረክብን። ሕጂ ብላዕሊ ወፂኻ ናይ ምክትታል ልምዲ ኣለኒ ማለት እዩ። ካብኡ ንላዕሊ ግን እቲ ክትሪኦ ከለኻ ላዕሊ ወፂኻ እንታይ ትዕዘብ እዩ እቲ ዘገድስ። ላዕሊ ወፂኻ ብቕድሜኻ ዘሎ ትሪኦ፣ እቲ ብድሕሬኻ ዘሎ ኮንትሮል እናገበርካ ወይ እንዳተቋፃፀርካ ንክትሰርሕ እቲ ስራሕ እዩ ናብ ከምኡ ዝደፋፍኣካ ማለት እዩ። ፅቡቅ። እስከ ሚርያም፣ ኩሉ ግዜ ኣብ መስርሕ ናይ ሓደ ትደልዮ ዕላማ ኣብ ጉዕዞኻ ብድሆታት የጋጥሙኻ እዮም። ነዚ በፂሕክዮ ዘለኺ ደረጃ ንምብፃሕ ዘጋጥሙኺ ብድሆታት ኣለዉ ዶ? መሊኦም። ይቕሬታ፣ መሊኦም። ብዓብዩ እቲ ቀዳማይ ብድሆ ዝነበረኒ ብብሽክለታ ኣይመፀኹን። ተቐዳዳሚት ብሽክለታ ኣይኮንኩን። እቲ ቀዳማይ ክመፀኒ፣ እቲ ክጅምሮ ከለኹ እውን ብምሉኦም ደቂ ተባዕትዮ እዮም ነይሮም ኣብ ከባቢ። ናይ ደቂ ተባዕትዮ ዓውዲ ስለ ዝኾነ፣ እሞ ከዓ ብሽክለታ ተቐዳዳሚት እውን ስለ ዘይነበርኩ እምብዛ ከቢድ እዩ ነይሩ። ክሳዕ እዚ እዋን እዚ እውን ከምኡ እዩ ዘሎ። ግን ቁሩብ ሓደ ወይ ክልተ ስጉምቲ ንቕድሚት ዶ ኮን ከይደስ ደሓን ኣረዳድኣ ክፈጥረሉ ክኢለ እብል ማለት እዩ እምበር ዘሎ እዩ። መስገደል ብፍላይ ካብ ኣነ ብሽክለታ ኣብ ዝመፃእኩሉ እዘን ዝሓለፈ 10 ዓመት ኣዕሪፉኒ ይፈልጥን እዩ። ግን ይሓልፎ ከ ኣለኹ እግዚኣብሔር ይኽብል ማለት ኣሎ። እቲ ጓል ኣንስተይቲ ኮይንካ፣ በዓልቲ ሓዳር ኮይንካ፣ ኩሉ ትመፅእ ኣደ ቆልዓ ኮይንካ ክኾነልካ ዝኽእል ሲ ማዕረቶም ደቂ ተባዕትዮ ክትጎይ ኣለካ። ውድድራት ክተብኩር የብልካን። ዙር ኤርትራ ሲ ምስኦም ኢኻ ትወፍር። 2016 እዩ ወላ፣ እወ፣ 2016 በይነይ ጓል ኣንስተይቲ ነይረ ኣብቲ ናይ ዙር ኤርትራ ማለት እዩ። ካብቶም ናይ ዳንነት ክንወፍር ከለና ወላ 2017። ሕጂ ማዕሪኦም ክትስጉም ኣለካ። ቅድመይ ብሽክለታ ስለ ዝፈልጥዋ ከርክቦም ኣለኒ። እሶም ሓንቲ ከጽንዑ ከለዉ ኣነ ክልተ ሰለስተ ከጽንዕ ኣለኒ። ምኽንያቱ ብሽክለታ እንታይ ምዃና ፈልጥዋ እዮም ብጾተይ። ኣነ ከኣ ኣይፈልጣን ስለ ዝኾንኩ ነታ እሶም ከም ተቐዳደምቲ፣ ከም ነበር ተቐዳደምትን ኣብቲ ብሽክለታ ከም ዘለውን ንዖም ሲ ቁሩብ ከርክቦም ኣለኒ ዝብል ካብ ዜሮ ስለ ዝተበገስኩ ብዙሕ ናይ መጽናዕቲ ግዜ ሓሊፉ እዩ። ብዙሕ ግዜ ሓቲቱኒ፣ በቃ ልዕሊ ዓቐን ኣሎ ከኣኒ። ይቕጽል ኣሎ። ይስሕቅ ኣሎ ከኣኒ። ጽቡቕ። ሚርያም፣ ኣብ ቋንቋ ጽቡቕ ምልከት ኣለኪ። ፍሬንች፣ ስፓኒሽ፣ ጥልያን፣ እንግሊዝ፣ እዛ ንዕለላ ዘለና ትግርኛ ኣለዋ። ሓሙሽተ ቋንቋ ቀሊል ኣይኮነን። ሓሙሽተ ሰብ ኢኺ ማለት እዩ። እዚ ኣብ ዓውዲ ቅድድም ብሽክለታ ወይ እንታይ ጸጋ ፈጢርለይ ወይ እንታይ ጠቒሙኒ ትብሊ? ሓጊዝክ ዶ ኸ? እወ፣ ረብሓ እዩ። እዚ ንወለደይ ከመስግን ደሊ፣ ምኽንያቱ እቲ ተፈጢሩለይ ዘሎ ባይታሲ ሳሎም እዩ፣ ብፍላይ ነደይ ማለት እዩ። ኣጆኽ እናበለት፣ ድሕሪ መስዋእቲ ቦይሲ ኣጆኽ እናበለት ኣየዕረፈትን ክሳዕ እዛ ደቂቕ እዚኣ። እዚ ቋንቋታት፣ ይቕሬታ፣ እዚ ቋንቋታት እዚ ውድኦ ክፈልጦ ከሎ ከዓኒ ብስነ ቋንቋ ስለ ዝተመረቕኩ ኣብ ዝወዳእኩ ኣብ ቤት ትምህርቲ ጥልያን። ኣብ ብሽክለታ ግን ሓደ ካብተን ምንጪ ዓወተይ ዝኾነ ከዓ እሱ እዩ። ምኽንያቱ እተን ክልተ ፈረንሳይን እንግሊሽን እተን ቀንዲ እተን ወግዓውያን ቋንቋታት ናይቲ ማሕበር እዩ፣ ናይ ኣህጉራዊ ናይ ብሽክለታ ማለት እዩ፣ ናይ UCI እሱ እዩ። ወላ ስፓኒሽ ኣሎ። ንዓይ ግን ዓብ ረብሓ ኮይኑኒ ማለት እዩ። ኣብ ዝኸዶም ኣህጉራውያን ውድድራት ሲ ኣይትሽገርን። ብዓብዩ ኣብዚ ናይ ጋና ዝነበርናስ ሰለስተ ኣብቲ ዳንነት ካብቶም 12 ሲ ቋንቋ ፈረንሳ ዝዛረቡ ነይሮምና፣ ቋንቋ እንግሊዝ ዝዛረቡና ነይሩ፣ ዓረብ ከዓ ዝዛረቡ ነይሮም። ኣብ ናይ ጋና እዩ። ኣብ ናይ ጋና። ሕጂ ምስቶም ፈረንሳይን እንግሊሽን ዝዛረቡ ሲ ከም ተራ ክንዛረብ ንኽእል ነርና ማለት እዩ። ብዓብዩስ ዓብ ረብሓ እዩ ንዓይ ማለት እዩ። ካብቲ ምስጢር ዓወተይ ሲ እቲ ምልከት ቋንቋታት እዩ ነይሩ። ሕጂ እቲ ናይ ደገ ጥራይ ዘይኮነ ከዓኒ ናብ ናይ ውሽጢ ዓዲ እውን ማዕቢለ ስለ ዘለኹ ትግረ ጀሚረ ኣለኹ ቁሩብ። ጽቡቕ ሕራይ። ከም ረብሓ ኢለ ዝቖጽሮ ማለት እዩ። እሱ እውን ኣብ ሓደ ኣጋጣሚስ ኣብ መታሕት ኣብ ዝኸድኩሉ ወላ ኣብዚ ቋንቋ ትግረ ዝወዳደርሉ ዘለዎ ቦታ ሲ ክፍትኖ እየ። ናይዚ መምህረይ ከዓ ፈሪዳ ድግለል እያ በዚ ኣጋጣሚ። ሕጂስ ወላ ነቲ ናይ ደገ ጥራይ ዘይኮነ ናብቲ ናይ ውሽጢ ዓዲ እውን ከመይ ጌርና ነማዕብሎ እውን፣ ምክንያቱስ ትግርኛ ተዛራባይ ጥራይ ድዩ ከምኡ ክኸውን ዘለዎ ወይስ ክነብል ሓደ ትግረ ምጽእ ኢሉ ኣብ ካልእ ቦታ ክገብረሉ ክእል እዩ። ሕጂ ነቲ ናይ ውሽጢ ዓድና እውን ሲ ዝያዳ እንዳዓየና ክንከይድ ኢና ማለት እዩ። ጽቡቕ ሚርያም። ሕራይ ሚርያም፣ ኣብዚ ሕጂ እዋን ኣብ ሓላፊት ዳንነት ብምዃን ክትሰርሒ ዘለኺ። ግን ብሓፈሽኡ ክንሪኦ ከለና ደቂ ኣንስትዮ ኣብ ዓውዲ ቅድድም ብሽክለታ ኣብ ዳንነት ኢልካ ዋላ ኣብቲ ቴክኒክ የለዋን ክትብል ዘድፍረካ እዩ። ኣብዚ ዘሎ ትዕዝብቲ እንታይ ትመስል? ካልኣይ ከዓ ደቂ ኣንስትዮ ኣብ ምፍራይ ከመይ ኢና ዘለና? እወ፣ እንታይ እዩ እቲ ናይ ደቂ ኣንስትዮ ኣብቲ ብሓፈሻ ኣብ ኩለን ዓውድታት ክንርኢ ከለና ሕመቕና እዩ፣ ናይተን ደቂ ኣንስትዮ ሕመቕ እዩ። መንግስቲ መሰል ንኩላህና ሂቡና እዩ። ነተን ደቂ ኣንስትዮስ ማዕረቶም ደቂ ተባዕትዮስ ማዕረ መሰል ኣለና ኣብ ሃገርና። ንሕና ግን ብጣዕሚ ኢና ሓሚቕና ዘለና ማለት እዩ። እተን ደቂ ኣንስትዮ መሰልና ኣሎ፣ እቲ ኣብ ቦታና ኣቲናስ ክንወዳደር ንኽእል ኢና። ኣነ ክልተ ግዜ ኣብ ዞባ ማእከል ናይ ምክትታል ደቂ ኣንስትዮ ነይረ፣ ንሃገራዊ ፌደሬሽን ከም ምክትታል ደቂ ኣንስትዮ። ናብ ናይ ቴክኒክ ክመጽእ፣ ናብ ናይ ዳንነት ክመጽእ ከለኹ ዘይቅበሎ ሰብ በዝሕ ነይሩ ካብቲ ዝቕበሎ። ግን ንምንታይ እንድሕርካ ትፍትን ትኣትዎ ከዓኒ ዓቕሚ ሃሊካ ክተምፅኦ ክትክእል ኣለካ። ሕጂ እቲ ቀንዲ ናይዚ ጉዳይ እንታይ እዩ? ንሕና ናይተን ደቂ ኣንስትዮ ሕመቕ እዩ። ክንዓብየሉ ክንክእል ኣለና፣ ክንሰርሓሉ ከዓ ክንክእል ኣለና። ስለ ዘይንሰርሓሉ ኢና ካብ ከምዚ ደረጃ እዚ ዋሕዲ ደቂ ኣንስትዮ ዘሎ እምበር፣ ደቂ ኣንስትዮ ንሃገር ዘፀውዓ ዘለዋ ማዕረቶም ደቂ ተባዕትዮ ኮይነን ነታ ባንዴራ ክንበልብላ ዘኽእለንሲ ደቂ ኣንስትዮ እውን ወፍራ ከለዋ። ስለምንታይ ግን ኣብቲ ካልእ ቴክኒካዊ መዳይ እንድሕር ኢልና እተን ኣብቲ ቦታ ዘለና ከምቲ ዝግባእ ስለ ዘይንሰርሓሉ ዘለና እዩ። ኣብ ናይ ብሽክለታ ክንመፅእ ከዓኒ ዝሓለፈ ከባቢ 10 ዓመት ኣነን ብፀይተይ ርግኣት ኢና። ርግኣት ኣብዚ እዋን እዚ ሓላፊት ምክትታል ደቂ ኣንስትዮ ኣብ ሃገራዊ ፌደሬሽን ብሽክለታ ኣለና። ኣዘለ ክልቴና ጥራይና ነዊሕ ዓመታት ሃገራዊ እንድያኑ። ኣብዚ እዋን እዚ ግን በይንና ኣይኮናን ዘለና፣ ንፉዓት ዝኾና ሓሙሽተ ደቂ ኣንስትዮ ኣለዋና ማለት እዩ። ከምዚ ድሓን ኣብ ስእሊ እውን ክርእይዎ እዮም፣ ኣብቲ ስልጠና እውን ምስ ኣደ ቆልዑት ብምዃን ዝሰርሓ ኣለዋ። ንስኺ እውን ስልጠና ዝሃብክሉ መባእታዊ ናይ ዳነት ኣሎ። እስከ ሚርያም፣ ናብ ክንደይ ሃገራት ኣምሪሕኪ? ናብ ሓሙሽተ ኣለዋ ክሳብ፣ እወ፣ ናብ ዛምቢያ ንኮሚቴ ኦሎምፒክ ኤርትራ ወኪለ ብ 2016፣ ከምኡ ናብ 16 ካብ ዛምቢያ ምስ መጻኹ ድማ ንቀጠር ኣምሪሐ ማለት እዩ። ከም ኣላይት ሃገራዊት ጋንታ ደቂ ኣንስትዮ። ኣብ ሞሮኮ ድማ ንውድድራት መላእ ኣፍሪቃ 2019 ዝነበረ ናይ ብምልእታ ሃገራዊት ጋንታ ናይ ደቂ ተባዕትዮን ደቂ ኣንስትዮን ከም ጠርናፊት ከይደ። 2023 ይቕሬታ ዓሚ ኣብ ዙር ሩዋንዳ ድማ ጠርናፊት ሃገራዊት ጋንታ፣ ሎም ዓመት ድማ ከም ዳኛ ኮይነ ወፊረ ማለት እዩ። ናብ ወፃኢ ሃገር ከድኪ ዘሕብነክ እንታይ ኣሎ? ኤርትራዊት ምዃነ። ሓራይ፣ እስከ ሓንቲ ላ ኣብ ጋና ኣብ ዝተኣንገደ፣ እንታይ ኣላ ካብ ናይቲ ሰብ ውዕሎ ዝነበሩ ሃገራዊ መዝሙር ኣብ ምዝማር ሓቢርኪ ምስቶም ተፃወቲ ዘሚርኪ፣ መወሰድኻ ኮሚሽነር ወይ ዳኛ ኢኺ ነርኪ። እዚ ግን ኣብ ስራሕኪ ኣይፅለወክን? ብጣዕሚ ብጣዕሚ እዩ። ምንትሲ እዩ፣ ሃገራዊት ጋንታ ትወዳደር ከምተን ካልኦት ጋንታታት ኢኻ ትሪኣ። ኣብቲ ውድድር ዋላ ሓንቲ ዘገድስ ማለት ፅልዋኻ ዝፈጥር የብሉን ከም ዳኛ። ንተኸታተልትና ርእይዋ ኣለዉ እታ ፍጻመ እዚኣ እሞ ንስኻ ይዕልሊ። ኣብኡ ግን ምስ መጻኹ ኣይክእልን እየ። ማለት ንሃገራዊ መዝሙረይ ኣብ ትሕቲ ዝኾነ ኣጋጣሚ ኣብ ዋጋ ዕዳጋ ከእቱ ዘይክእል ኤርትራዊት እየ። ልክዕ ከምቶም ካልኦት ኤርትራውያን ማለት እዩ። ሪኣ ኣለኹ ከምቲ ካልእ ክብርታት ማለት እዩ። ሃገራዊ መዝሙር ክዝመር ከሎ፣ ናይ ዝኽሪ ሰማእታት ባንዴራ ክትስቀልን ክትወርድን ከላ ካብ ብናሽና ዝሰረፀና ፅቡቕ ዝኾነ ልምዲ እዩ። ሃገራውያን ክብርታት እዮም። ኣብ ከምዚ ኣጋጣሚ ኣብ ቅድመ ሃገራዊ መዝሙር ክዝመር ከሎ እሞ ከዓ ነቲ ናይቲ ስርዓት ክርኢ ኢለ፣ ማለት ነቲ ናይ ሽልማት ክከታተል እየ ተረቂሐ ነይረ ሽዑ። ዋ። ፈተነ እያ ነይራ። ናይ ብሓቂ እየ ተፈቲነ ሰሚር ሓወይ። ምክንያቱ ክዝምር ኣለኒ ወይስ ሱቕ ክብል? ዋ፣ እዝምራ እምበር። ብሓበን ከማን እዝምራ። ብሓበን ስለ ዝመፀት ኖ፣ ዋጋ ተኸፊሉላ ዝመፀት፣ ነቲ ዘፍቅሮ ሞያይ ዳንነት ምስ ሃገራዊ መዝሙር ከወዳድሮ ኣይክእልን እየ። ኩሉ ግዜ ሃገራዊ መዝሙር ኣብ ቅድሚት እዩ ዝመፅእ። ንዑ ሰሪዕክዮ። ግድን ክስራዕ ከ ኣለዎ። ስለዚ ሳይኣቱን ኣብ ዋጋ ዕዳጋ ሳይኣቱን ሃገራዊ መዝሙርን ካልእ ሃገራዊ ክብርታትን ጠቕሊሉ ይኣቱን። ጽቡቕ ውሳነ እዩ። ሕራይ ሚርያም፣ መራሒት መደብ ብምዃን እውን ሰሪሕኪ ኣለኺ። እዚ ካብ ምንታይ ድፍልም? ኣብ 2011 ከምዛ ዝበልኩኻ ኣብ ኣያት ብወግዒ ማለት እዩ። እምበር ቅድሚኡ ኣብ ናይ ፌደሬሽን መኸተ ጉስጢ ኣብኡ ዝነበርኩሉ ኣብ ንኣሽቱ ይሕግዞም ይሰርሕ ነይረ ምስታ ፌደሬሽን። ብድሕሪኡ ግን እዚ ናይ 2011 ምስ ጀመረ በብቁሩብ ኣብ ዞባ ማእከል ከም ልሙድ ተርእዮ ወሲድዮ ነይረ። ይጽዋዕ፣ ይመርሕ። ኣብዘን ዝሓለፋ እዋናት ከዓኒ፣ ኣብቲ ናይ ሃገራዊ ኣጋጣሚታት ክህሉ ከሎ ከዓኒ ብኮሚሽን፣ ማለት ብናይ ሚኒስትሪ፣ ብናይ ኮሚሽን ክጽዋዕ ከሎ ከኣ ኣብኡ ይሰርሓሉ እየ። ጽቡቕ። እስከ ምስቲ መገሻኺ ኣብ ወጻኢ ሃገር ዝነብሩ ኤርትራውያን ንሃገራዊት ጋንታ ዝህብዎ ደገፍ ከመይ ትገልጽዮ? ወይ ጦብላሕታ ናይቶም ኣብ ወጻኢ ዝነብሩ ደቂ ካልኦት ዜጋታት ከ እንታይ ኣለዎም? ሕጽር ኣቢልካ ትመልሰልና እዚኣ። ደገፍትና ደኣ ፍሉያት እዮም። ሕልፊ ኣለዎም። ሕልፊ ኣለዎም። ኤርትራውያን ደገፍቲ ልዕሊ ክትገልጾም ኣይትኽእልን ኢኻ። ፍሉይ ተዘክሮ ኣብዚ ናይ ጋና ግን ኣብ ኩሉ ትሪኦም እንዲኻ ቅድሚኻ ዝጸንሑ፣ ግን ኣብዛ ናይ ጋና ዝነበረት ዲያኑ እንዳመጻና ከለናስ ንግሆ እቲ ቀዳማይ መዓልትስ ቅድሜና ኤርትራውያን ደገፍቲ ጸኒሖም። ተሓጒሰ ከም ኤርትራዊት። ቆልዓ ዓመት ኣይመልአን መስለኒ። ህፃን ቆልዓስ ምሳና ቀኒዩ ኣብቲ ውድድር። ቅድሜና እንዳመፀ ሒዘንኦም መፃትን ስድራ። ሕጂ ኤርትራዊ ደጋፍስ ፍሉይ እዩ። ኤርትራዊ ዘለዎ ኩሉ ኣለዎ ትብል ጭርሖ ብጣዕሚ እየ ዝጥቀም። የሐጉሰካ እዩ ከዓኒ። ብጣዕሚ እዩ ዘሐጉሰካ። እሶም ክህልዉ ከለውስ ፍናን ይስምዓካ፣ ኣይጎድለካን እዩ ከዓኒ። ልክዕ ከም ኣብ ቤትካ ዘሎ ገይሮምሲ ኣየጉድሉልካን እዮም ኤርትራውያን ደገፍቲ። ጽቡቕ ሚርያም፣ ጽቡቕ ዕላል እዩ ዘሎ። ኣብ ህይወተይ ሕጽር ኣቢልኪ ነጥበ መቐይሮ ትብላ እንታይ እያ? ኣብ ዓውዲ ቅድድም ብሽክለታ ካብ ትኣትውስ ነጥበ መቐይሮ ትብላ እንታይ እያ? ናይ 2023 ዝነበረት ናይ መዛዘሚት ውድድር። እንታይ ንሳ? ዳኛ ኣሎ ድዩ ክትብል ከላ ኣህጉራዊት ዳኛ ኢዛቤል ፍራንኮ ፈርናንደስ ልክዕ እሳ እያ። እሳ። ሕራይ ጸልያትካ ኢኻ መስለኒ ምሽ? እወ፣ ጸሊሃኒ። ልክዕ መምህረያ። ኩላህና ብኣ ዝተምሃርና ኢና እዞም ሃገራውያን ድያኑ ንበሃል ዘለና ኣብዚ እዋን እዚ። ንፍዕቲ መምህር እያ። ተባዕ እያ ከዓኒ። ተባዕ ኣብቲ ውሳነታታ ትገብሮ ዝረኣኽዎ ማለት እዩ። ተባዕ ናይ ፈለማ ጓል ኣንስተይቲ ማእከል ውድድር ክትስርዝ ዝረኣኽዎ እያ። ጽቡቕ። ሕራይ ሚርያም፣ ስቱድዮ እኳ ሰዓትኩም ኣኺሉ እዮም ዝብሉና ዘሎ መስለኒ። ምሳኺ ነዊሕ ሰዓታት እውን ኣይምኣኸለና ኮይኑ ይስምዓኒ። ገሊኡ ኣብ ካልእ እዋን ክንሰጋግሮ ኢና። ምስዚ በዓለ ትንሳኤ ኢና ዘለና እሞ፣ ጽቡቕ ኣውደ ዓመት እዩ ዘሎ። እስከ እስኺ ሎማዓንቲ ከመይ ንገዛኺ ዲኺ ክትወስድና ዋላስ ንኣነ ክወስደኪ? ከመይ ዘሎ ንገዛ ኩነታት? ክንከይድ ኢና። የእተየን እተን ኣዕጽምቲ ኩላ ሰብ ገዛ ክትከይድ እያ ምሳሕ። ጽቡቕ፣ ብሓንሳብ ኢና። እወ፣ ግድን፣ ኩሉ ሰብ። እሞ ወይዘሮ ሚርያም ሃብተ ኣብዛ ዝተዋህበትና ሓጻር ግዜ ምስ ተኸታተልትና ተራኺብና፣ ገለ ካብቲ ንስኺ ዝገሽኪ ከም ዳንነት ብምዃን ዝሰራሕኪ ኣብኡ ኣተኪርና ኢና ክነዕል ጸኒሕና። ብዙሕ ዝተርፈና ዕላላት እውን ከም ዘሎ የረዳእካ እዩ እሞ ኣዝየ ደመስግነኪ። ምስ ስድራ ቤትክን ምስ ፍቱው ወድኺ ሃብቶም ሰመረ፣ በዓል ቤትኪ ሰመረን ርሑስ ኣውደ ዓመት ክኾነልኪ ይምነ። የቐንየለይ። ብሩኽ መዓልቲ። ጽቡቕ። ዝኸበርኩም ተኸታተልትና፣ ኣብ ሃገራዊ ቅድድም ብሽክለታ፣ ኣብ ሃገራዊ ፌደሬሽን ቅድድም ብሽክለታ ከም ሓላፊት ዳንነት ብምዃን ትሰርሕ ዘላ ወይዘሮ ሚርያም ሃብታይ ምስኣ ክነካይዶ ዝጸናሕና ዕላል ኣብዚ ዛዚምና ኣለና። ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር ምስቲ ዘይክማስ ጅግና ሓይልታት ምክልኻሉ ርሑስ ኣውደ ዓመት ክኾነልና ንምነ። ምስ ዝቕጽሉ ትሕዝቶታት መደባት ኤሪ ቲቪ ይሓድገኩም። ሰላም መዓልቲ።